መሸቀጢ ዝኸውን ገንዘብ ስኢነ ምስ በልክዎ፣ ናሆም ሓወይ ከኣ ለሚነ ከምጸልኪ ኢሉኒ። ሽዑ ከኣ ክዳኑ ቀዲድናዮ። እዋይ ዘይሰምዖ ዘይብለይ። እንታይ ምልማኑ? እዋ፣ እንታይ እንዳበልኩም ኢኹም ክትልምኑ? ስለ ዘኽታም ኢልካ ለምን ኢለዮ። እውይ፣ ኣነ ዘይሰምዖ ዘይብለይ። ዘኻትም ዲኹም ንስኹም? እ? ዋ፣ ኣታ ንዓኹም እንዴ ዘኻትም ዲኹም? መምህር ኣቦኡ ዘየለ ዘኽታም ኢልና። እዋ፣ እሞ ኣቦኹም ኣሎ ዶ ብህይወት? እርጋን ድዩ ዋላ ሕማም ክንድዚ ዘረስዓካ? ኦ፣ ካልእ ኣይትበልዎ እምበሪ፣ እዛ ናይ ቡን መደብስ ፈጺሞም እዮም ዘይርስዕዋ። እወ። ኣይትማል እንዲኹም ጽባሕ ድዩ ዓርቢ በልኩም? እወ፣ ንስኹም ሰንበት መጸ ገዛና፣ ንሕና ኸኣ ዓርቢ መጸ ገዛኹም ቡን ክሰቲ ርኢኻ። 24 ኣንድ ኮይኑ ሓቂ። ልዕሊኡ እምበር፣ ኣይ ሰሚራ ጓለይ ከይተወልደት ከላ እንዲና ጀሚርናዮ። ሓቅኽን። ብንያም ወደይ ወዲ 5 ዓመት ደንዩ። እንዶ ኸውን። እንዶ ኸውን እዩ። እሞ እንታይ ደኣሉ ዘደንገየኩም? በቲ ሓደ ወገን እውን እኮ ስጋዕ ድወፅእ ንዓይ ጥራሕ እያ ትጥምት ነይራ። ያኸ እዚ ከላም ፋርቕ ዘይትገድፎ ኢኻ ቢንያም ንስኻ። ብዙሕ ትዛረብ ነይርካ። ንመን ዕድል ሂብካያ ኸ? እ? ደሓር ከ ኩላትና ንዓኻ ንጥምት ነርና። ወላ ኣነ ጥምተካ ነይረ፣ ፈትየካ ማለት እዩ። ኣታ ላግፂ ገዲፍካ ኣሎ።